ኤርትራዊ ተቐዳዳማይ ክለብ MTN ኪቤካ ዳንኤል ተኽለሃይማኖት ሎሚ ንኣስታት 5 ሰዓታት ኣብ ዝቐጸለ ሻድሻይ መድረኽ ዙር ፈረንሳ 2015 ኣንበሳ ዓቐብ ብምዃን ንኤርትራን ኣፍሪቃን ሓድሽ ታሪኽ ሰሪሑ። ምሉእ ትሕዝትኡ ተስፋልደት መብራህቱ ብመልክዕ ጸብጻብ ኣዳልይዎ ኣሎ። መበል 102 ውድድር ቱር ዲ ፍራንስ ሎሚ ሻድሻይ መድረኹ ብዘሰላሰለሉ፣ ኣብ ታሪክ ቅድድም ብሽክለታ እቲ ውድድር፣ ኣብ ታሪክ ቅድድም ብሽክለታ ኣፍሪቃ፣ ኣብ ታሪክ ቅድድም ብሽክለታ ኤርትራ ሓድሽ ታሪኽ ተጻሒፉ። ኣብዚ ካብ ኣብ ቪለ ተበጊሱ ኣብ ላሃቭረ ዝተዛዘመን 191.5 ኪሎ ሜተር ርሕቀት ዝሸፈነን ውድድር፣ ኤርትራዊ ዳንኤል ተኽለሃይማኖት ንልዕሊ 80 ሚእታዊት ናይቲ ውድድር ሃዲሙ ብምውዓል መዛረቢ ማዕከናት ዜና ስፖርት ዓለም ክኸውን በቒዑ። ዳንኤል ምስ ተቐዳዳማይ ክለብ ኮፊዲስ ቤልጂማዊ ኬነስ ቫን ቢልሰንን ተቐዳዳማይ ክለብ ዩሮፕ ካር ፈረንሳዊ ፒየሪ ካማኑርን እዩ ናይ በይኑ ጉጅለ ፈጢሩ ካብ ዓባይ ጉጅለ ተመርቂፉ። ኣብዚ ሻድሻይ መድረኽ ተዳልየን ንዝነበራ ሰለስተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ክዕወተለን ብምኽኣሉ ድማ፣ ሕልፍቶም ምስኡ ሃዲሞም ዝወዓሉ ኤውሮጳውያን ተቐዳደምቲ ጸብለል ብምባል ኣንበሳ ዓቐብ ናይዚ መድረኽ ክኸውን በቒዑ ኣሎ። ዳንኤል ዝነበራ ጉጅለ ኣብ መጀመርያ ነታ ዓበይቲ ተቐዳደምቲ ዓለምና ዝነበርዋ ዓባይ ጉጅለ ናይ 12 ደቓይቕ ፍልልይ ኣንጺፎምላ እኳ እንተነበሩ፣ ዓባይ ክለብ ሎቶ ግን ምህዳም ናይ በዓል ዳንኤል ንተቐዳዳማያ ኣንድሬ ግሪፐል የዋጽኦ ብዘይምንባሩ ብዘይቀልዓለም እያ ጎያ። ይኹን እምበር እቲ ንምርካቦም ዝካየድ ዝነበረ ጥምጥም ቀሊል ኣይነበረን። 1 ሜትሮን 88 ሰንቲሜተርን ቁመት፣ 71 ኪሎ ግራም ክብደት ዝውንን ወዲ 26 ዓመት ኤርትራዊ ተቐዳዳማይ ዳንኤል ተኽለሃይማኖት ኣብዛ መድረኽ ንዓደ ዕላማ ጥራይ እዩ ተበጊሱ። ተዳልየን ንዝነበራ ናይ ዓቐብ ነጥብታት ሓፊሱ ማልያ ኣንበሳ ዓቐብ ኣብ ዝባኑ ክወድያ። ነቶም ምስኡ ዝነበሩ ክልተ ተቐዳደምቲ ኣብቲ ናይ ኣስታት 1500 ኤሮ ሽልማት ዝነበሮ ቅጽበታዊ ውድድር ክዕወቱ ዕሽሽ ብምባል ድማ ነተን ኩለን ናይ ዓቐብ ነጥብታት ሓፈሰን። በዚ ድማ ዳንኤል ኣብ መወዳእታ ሰለስተ ምሉእ ነጥቢ ብምሕፋስ ማልያ ኣንበሳ ዓቐብ ክወዲ ክኢሉ ኣሎ። እስጳኛዊ ጃኪም ሮድሪገዝ ድማ ብክልተ ነጥቢ ይስዕቦ ኣሎ። Well, this is the yellow jersey presentation background, but it's going to be for Daniel Teklehaimanot. Wait for the crowd now. And as the commentator is saying, a little bit of history, the first ever African cyclist to don the maillot pois et blanc. And I have to say, Paul, it's been his boyhood dream, and he's done it in Le Havre. Well, he gave us a little bit of a dress rehearsal in the recent Critérium du Dauphiné when he took the lead in that competition and went on to win it. And what a great performance today. He went about it the hard way in a long breakaway to get himself a mere 3 points, and he'll come out and defend that tomorrow. Soak in the atmosphere. Watch Bernard Hinault, shakes his hand. What a fantastic day for MTN Qhubeka, and what a fantastic day for Eritrea. This is the moment when he realized, well done, thanks very much. All I've got to do now is get to the finish line. Well, there's not many points at this part of the Tour de France. All the points await in the Pyrenees. ዳንኤል ማልያ ኣንበሳ ዓቐብ ቱር ዲ ፍራንስ ጥራይ ኣይኮነን ወኒኑ። ናይ መጀመርያ ኣፍሪቃዊ ተቐዳዳማይ ነዛ ማልያ ኣብ ዝባኑ ዝገበራ እውን ክኸውን ብምኽኣሉ ሓድሽ ክብረ ወሰን ክሕዝ ክኢሉ ኣሎ። ዳንኤል ቅድሚ ሒደት ሳምንታት እውን ክሪስ ፍሩም ኣብ ዝተዓወተሉ ብንእሽቶ ቱር ዲ ፍራንስ ኣብ ዝፍለጥን ክሪተሪዩም ዶልፊነ ኣንበሳ ዓቐብ ኮይኑ ከም ዝተሸለመ ዝፍለጥ እዩ። በዚ ኸኣ እዚ ን4 ዓመታት ዝቐልጠፈ ተቐዳዳማይ ኣፍሪቃ ዝብል ቅጽል ሽም ዝተዋህቦ ተቐዳዳማይ ኣብዚ ዓይነት ክፋል ናይ ጸወታ ኣበርቲዑ ይዓዪ ከም ዘሎ ዘነጽር እዩ። ነዚ ሻድሻይ መድረኽ ተቐዳዳማይ ኪክ ስቴፕ ስታይባር እዩ ተዓዊትሉ። ዝነኣሰ ተቐዳዳማይ ናይዚ ውድድር ኤርትራዊ ተቐዳዳማይ መርሃዊ ቅዱስ 3 ደቓይቕ ደንጒ መበል 145 ተርታ ክሕዝ ክኢሉ ኣሎ። መርሃዊ ካብ 10ይ መድረኽ ድሒሩ ንዘሎ ውድድር ሓይሉ ከንጸባርቐሉ ልዑል ግምት ተዋሂብዎ ዘሎ መንእሰይ ኤርትራዊ ተቐዳዳማይ እዩ። ሻውዓይ መድረኽ ቱር ዲ ፍራንስ 190.5 ኪሎ ሜተር ዝሽፍን ክኸውን ከሎ ኣብ ሰጣሕ ጎልጎል እዩ ክካየድ። ኤርትራዊ ዳንኤል ተኽለሃይማኖት ድማ ነዛ ታሪኻዊት ማልያ ንተወሳኺ ካልኣይ መዓልቲ ክወድያ ልዑል ግምት ተዋሂብዎ ኣሎ።